ሰላም፣ ከመይ ትውዕሉ ክቡራት ተኸታተልቲ ፈነው ኤሪ ቲቪ? ንሎሚ ዓርቢ ባሕቲ ግንቦት ፍርቂ መዓልቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ሓበሬታ ካብ ሚኒስትሪ ጥዕና። ሸውዓተ ካብቶም ኣብ ሆስፒታል ተዓቒቦም ዘድሊ ክንክን ክግበረሎም ዝጸንሑ ሕሙማት ኮሮና ቫይረስ ኣብ ሃገራዊ ላቦራቶሪ ጥዕና ብዝተገብረሎም መርመራ ካብቲ ሕማም ነጻ ኮይኖም ስለ ዝተረኽቡ ትማሊ 30 ሚያዝያ ነናብ ቤቶም ተፋንዮም። ምስቶም ኣቐዲሞም ብተመሳሳሊ ኣገባብ ዝተፋነዉ 19 ካብቲ ሕማም ሓውዮም ዝተፋነዉ ዜጋታት ብጠቕላላ 26 በጺሖም ኣለዉ። ኣብ ኤርትራ ክሳብ ሕጂ ብኮሮና ቫይረስ ናይ ዝተለኽፉ ዜጋታት ቁጽሪ 39 እዩ። ሚኒስትሪ ጥዕና፣ 30 ሚያዝያ 2020። ሃገራዊ ኮንፈደሬሽን ሰራሕተኛታት ኤርትራ ብኣጋጣሚ ባሕቲ ግንቦት ኣህጉራዊ መዓልቲ ሰራሕተኛታት 2020 መግለጺ ኣውጺኡ። ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ ኣብ ዝሃቦ መግለጺ፣ ናይ ሎም ዓመት ባሕቲ ግንቦት ብደረጃ ዓለም ልዕሊ 3 ሚልዮን ሰባት ብለበዳ ኮቪድ-19 ተለኺፎም፣ ልዕሊ 230 ሽሕ ካብኦም ህይወቶም ኣብ ዝሰኣኑሉ፣ ዓለምና ድማ ንገዚፍ ቁጠባዊ ምንቁልቋልን ስራሕ ኣልቦነትን ተቓሊዓትሉ ኣብ ዘላ እዋን ትዝከር ምህላዋ ብምጥቃስ፣ ነቲ ሕማም ንምግታእ ብዝተወስደ ስጉምታት ዛጊት 2.7 ቢልዮን ሰራሕተኛታት ኣብ ቤቶም ይውዕሉ ከም ዘለዉ ገሊጹ። ኣብ ከምዚ ዝበለ ዓለማዊ ክስተት መንግስቲ ኤርትራ ወሲድዎ ዘሎ ቅልጡፍን ዕዉትን ገታኢ ስጉምታት እዋናውን ንድሕነት ሃገር ዘቐድምን ምዃኑ ዝጠቐሰ እቲ መግለጺ፣ ኤርትራውያን ሰራሕተኛታት ድሕነት ሃገሮምን ህዝቦምን ቀዳምነት ብምስራዕ፣ ብመሰረት ዝወጸ መምርሒ ኣብ ቤቶም ተሓይቦም ጥራይ ዘይኮነ፣ ወፈያታት ብምግባር እውን ዜግነታዊ ኣበርክቶም የርእዩ ከም ዘለዉ ኣብሪሁ። እቲ መግለጺ ኣብ መወዳእታ፣ ኤርትራውያን ዜጋታት ብሃገራውን ማሕበራውን ክብርታቶም ተደሪኾም ንዝወስድዎ ዘለዉ ንጽጉማት ወገናት ናይ ምሕጋዝ ተበግሶታት ሃኮሰአ ብዓቢ ክብሪ ከም ዝጥምቶ ኣነጺሩ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ሃገር ንመበል 29፣ ብደረጃ ዓለም ድማ ንመበል 130 ግዜ ትዝከር ኣላ። ክቡራት ተኸታተልቲ፣ ምሉእ ትሕዝቶ መግለጺ ሃኮሰአ ድሕሪ ዜና ክቐርብ እዩ። ኣብ ዞባ ጋሽ ባርካ 38 ሓደስቲ ኣብያተ ትምህርቲ ይህነጻ ኣለዋ። ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ፍርቱና ዓንዶም ከተቕርቦ እያ። ኣብ 15 ንኡስ ዞባታት ጋሽ ባርካ፣ ሓንቲ መዋእለ ህጻናት፣ 36 ናይ መባእታ፣ ሓንቲ ድማ ኣሕዳሪት ናይ ካልኣይ ደረጃ፣ ብጠቕላላ 38 ሓደስቲ ትካላት ትምህርቲ ይህነጻ ኣለዋ። እዘን ኣብ ትሕቲ ምክትታል መኸተ ልምዓት ምዕራባዊ ዞባ ዝህነጻ ዘለዋ ትካላት ትምህርቲ፣ ኣብ ንኡስ ዞባታት ፎርቶ ሳዋ፣ ሞጎሎ፣ ድገ፣ ጎኜ፣ ጎልጅ፣ ሃይኮታ፣ ላዕላይ ጋሽ፣ ኣቑርደት፣ ሎጎ ዓንሰባ፣ ባረንቱ፣ መንሱራ፣ መልቂ፣ ሰልዓ፣ ከርከበትን ሻምብቆን ይህነጻ ከም ዘለዋ ዋና ዳይሬክተር ክፍሊ ህንጻዊ ልምዓት ኢንጂነር ኢድሪስ ኢብራሂም ንኤሪና ሓቢሩ። ኣብ ርሑቕ ከባቢታት ዝዓለመ 36 መባእታ ኣብያተ ትምህርቲ፣ ሓንቲ መዋእለ ህጻናት፣ ከምኡ እውን ሓደ ኣሕዳሪ ቤት ትምህርቲ ክሰርሕ ሲ መዲቡ ጸኒሑ። ጠቕላላ ማለት ሲ እተን ዘለና ፕሮጀክታት 38 እየን ይኾና ዘለዋ። ዝበዝሓ ካብተን ኣብያተ ትምህርቲ ኣብ ደረጃ ምኽዳንን ምጽፋፍን፣ ውሑዳት ድማ ኣብ መስርሕ ህንጸት ከም ዝበጽሓ ዝጠቐሰ ኢንጂነር ኢድሪስ፣ ኣብ ዝቕጽል ዓመት ኣገልግሎት ክህባ ትጽቢት ከም ዝግበር ኣሚቱ። ብመሰረት ውጥን ናይቲ ፕሮጀክት፣ ነፍሲ ወከፍ ናይ መባእታ ቤት ትምህርቲ ኣርባዕተ መምሃሪ ክፍልታት ዘጠቓልል ሓደ ብሎክ፣ ቤት ጽሕፈት ርእሰ መምህር፣ ቤት ጽሕፈት መምሃራን፣ መኽዘንን ዓይኒ ምድርን እተጠቓልል ክትከውን እንከላ፣ እታ ኣብ ኣማላይት ንኡስ ዞባ ከርከበት ትህነጽ ዘላ ኣሕዳሪት ቤት ትምህርቲ ግን፣ ንኻልኣይ ደረጃ ዘድሊ ኩሉ ትሕተ ቅርጽን መንበሪ ተምሃሮን ዝሓቖፈ 10 ብሎካት ኣለዋ። እዚኣን ዝርጋሐናተን እንተርኢናየን ኣብ 15 ንኡሳን ዞባታት እየን ተዘርጊሐን ዘለዋ። ብዛዕባ እተን መባእታ ቤት ትምህርትታት ንዛረብ እንተኾይና፣ ኣርባዕተ፣ እታ ዲዛይን ናተንሲ ኣርባዕተ ክላስሩም፣ ሓደ ቤት ጽሕፈት ናይ ዳይሬክተር፣ ምስኡ ኸኣ መኽዘን፣ ከምኡ እውን ሓንቲ ቤት ጽሕፈት ናይ መምሃራን፣ ናይቶም ስታፍ። ዓይኒ ምድሪ ኸኣ ይጠቓለላ እየን እተን ዲዛይን ናተን። እቲ ንርሑቕ ገጠራት ኣብ ግምት ዘእተወ ፕሮጀክት፣ ብተሳታፍነት ኮም ኣባላት ሓይልታት ምክልኻል፣ ሃገራውያን ኩባንያታት ህንጻ፣ ኮርፖሬሽን ዘራእትን ጥሪትን ካልኦት መሻርኽትን ይትግበር ከም ዘሎ ክፍለጥ ተኻኢሉ ኣሎ። ኣብ ዞባ ማእከል ህዝቢ ንጽጉማት ወገናቱ ዝገብሮ ዘሎ ደገፍ በብኸባቢኡ ይቕጽል ኣሎ። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ኤደን ገብረስላሰ። ህዝቢ ዞባ ማእከል ንጽጉማት ወገናቱ ብዝገብሮ ዘሎ ደገፍ፣ ኣብ ንኡስ ዞባታት ኣባሻውል፣ ገዛ ባንዳ፣ ማይ ተመናይን ጋላ ነፍሕን ዝተዋጽአ ዓይነታውን ገንዘባውን ሓገዝ ተመቓሪሑ። በዚ መሰረት፣ ክፍለ ሰራዊት 59 ኣብ ምምሕዳር ኣባሻውል ንዝርከቡ ደገፍ ዘድልዮም 162 ዜጋታት ንነፍሲ ወከፎም ፊኖ፣ ዓደስ፣ ሽኮርን ዘይትን ዘጠቓልል ሓገዝ ክግበር እንከሎ፣ ወነንቲ ትካላት ዘዋጽእዎ 120 ኩንታል መሸላ ድማ ን480 ወገናት ተኸፊሉ። ብተወሳኺ፣ ኣብቲ ንኡስ ዞባ ዝነጥፉ ወነንቲ ትካላት ፎርኖ ዘዋጽእዎ 35,000 ናቕፋ ብዓይነት ናይዞም ዝተጠቕሱ ዜጋታት ክመቓራሕ እንከሎ፣ ሓደ ስሙ ክጥቀስ ዘይደለየ ነባሪ ዝለገሶ 15,000 ናቕፋ፣ ከምኡ'ውን 5 ኩንታል ፓስታን 500 ሳሙናን ን100 ጽጉማት ተዓዲሉ። እዚ ከምዚ ኢሉ እንከሎ፣ ኣብቲ ምምሕዳር ዝርከቡ ሰለስተ ኣካረይቲን 23 ተኻረይቲ ካብ ክልተ ክሳብ ሰለስተ ወርሒ ክራይ ክገድፍሎም እንከለዉ፣ ወናኒት መጥሓን በርበረ ጸሃይነሽ ድማ ካብ 13 ሚያዝያ ክሳብ 3 ጉንበት ንህዝቢ ብነጻ ኣገልግሎት ትህብ ኣላ። ኣብ ምምሕዳር ገዛ ባንዳ ድማ ብተመሳሳሊ፣ ህዝቢ ዘዋጽኦ ልዕሊ 52,000 ናቕፋ ን87 ደገፍ ዘድልዮም ወገናት ተመቓሪሑ። ብዘይካዚ፣ ማሕበር ሰላም ገዛ ባንዳ ንትሽዓተ ስድራ ቤታት ንነፍሲ ወከፈን 1,300 ናቕፋ፣ ብሎክ 4 ዘዋጽዎ ገንዘብ ን13 ስድራ ቤታት ንነፍሲ ወከፈን 600 ናቕፋ፣ ኣባላት ህዝባዊ ሰራዊት ቀዳመይቲ ሓይሊ ድማ ን13 ኣባላቶም ንነፍሲ ወከፎም 1,300 ናቕፋ ከበርክቱ እንከለዉ፣ ሓንቲ ነባሪት ናይቲ ምምሕዳር ናይ 100 ቦጥ ማይ ወጻኢታት 5,000 ናቕፋ ሸፊና። ሓደ ዜጋ ድማ ን20 ጽጉማት ንነፍሲ ወከፎም 500 ናቕፋ ለጊሱ። ብተወሳኺ፣ ሸውዓተ ኣካረይቲን 46 ተኻረይቲ ካብ ሓደ ወርሒ ክሳብ ሰለስተ ወርሒ ክራይ ክሓድጉሎም እንከለዉ፣ ንሓንቲ ሽማግለ ኣደ ድማ ክሳብ ብህይወት ዘለዋ ብናጻ ክቕመጣ ኣፍቂዶሙለን። ኣብ ምምሕዳር ንኡስ ዞባ ማይ ተመናይ ዝርከቡ ኣካረይቲ እውን ን10 ተኻረይቲ ካብ ክልተ ክሳብ ሰለስተ ወርሒ ክፍሊት ክራይ ሓዲጎሙሎም። እዚ ከምዚ ኢሉ እንከሎ፣ ኣብ ሕምብርቲ ንኡስ ዞባ ጋላ ነፍሒ ህዝቢ ዘዋጽኦ 60 ኩንታል እኽሊ ን300 ጽጉማት ተመቓሪሑ። ኣብ ውሽጥን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ብምስሳን ጻዕሪ መንግስትን ህዝብን ንምድጋፍ ገንዘባውን ዓይነታውን ወፈያታት ይገብሩ ኣለዉ። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ዕለታዊ ጸብጻብ ሚኒስትሪ ጥዕና ከም ዝሕብሮ፣ ሰራሕተኛታት ምምሕዳር ዞባ ማእከል ናይ ሓደ ወርሒ ደሞዞም ብጠቕላላ 2,821,077 ናቕፋ፣ ሰራሕተኛታት ምምሕዳር ዞባ ጋሽ ባርካ፣ ንኡሳን ዞባታትን ኣባላት ባይቶን 864,089 ናቕፋ፣ ሳዋ ኩባንያ ህንጸት ኣባይትን ልምዓትን 548,000 ናቕፋ፣ ሰብ ጸጋ ንኡስ ዞባ ጎሌጅ 449,427 ናቕፋ፣ ፋብሪካ ሲሚንቶ ገደም 200,000 ናቕፋ፣ ምምሕዳር ወደብ ገፈፍቲ ዓሳ 200,000 ናቕፋ፣ ሰራሕተኛታት ቤት ማሕተም ሳቦር 140,000 ናቕፋ፣ ፋብሪካ ውጽኢት ስጋን ጸባን ኣስመራ 50,000 ናቕፋ፣ ሰራሕተኛታት ንግዳዊ ባንኪ ኤርትራ 50,000 ናቕፋ፣ ወናኒ ትካል ዩኒቨርሳል ደንታል ክሊኒክ 25,000 ናቕፋ፣ ኮሚቴ ኣውቃፍ ኣስላም ኣስመራ ድማ 10,000 ናቕፋ ወፍዮም። ብተመሳሳሊ ምምሕዳር ከባቢ ሃዳሙ 62,570 ናቕፋ፣ ምምሕዳር ከባቢ ተኾንዳዕ 30,000 ናቕፋ፣ ገመል ክራይ ማኪና 30,000 ናቕፋ፣ ምምሕዳር ከባቢ ኣውህነ 24,900 ናቕፋ፣ ነበርቲ ከተማ ዓዲ ዃላ 23,000 ናቕፋ፣ ምምሕዳር ከባቢ መነኩሰይቶ 22,150 ናቕፋ፣ ምምሕዳር ከባቢ ማይተራ ኮኾባይ 20,000 ናቕፋ፣ ማሕበር ምትሕግጋዝ ብሌቓት ደቂ ኣንስትዮ ሚኒስትሪ ምክልኻል 20,000 ናቕፋ፣ ወነንቲ ዓበይትን ንኣሽቱን ሚኒባሳት ከተማ ባጽዕ 19,000 ናቕፋ፣ ምምሕዳር ከባቢ ዓዲ ጋውል 16,890 ናቕፋ፣ ምምሕዳር ከባቢ ሰርሓ 15,000 ናቕፋ፣ ምምሕዳር ከባቢ ኣምበሰተ ገለባ ድማ 10,250 ናቕፋ ኣበርኪቶም። ብዘይካዚ ትካል ውጽኢት ሓጺንን ዕንጸይትን ተኽሉ ግርማጽዮን፣ ፒሰርያ ቲምበሪ፣ ሳም ፋብሪካ ምስፋይ ክዳውንቲ ናይ ብርኪ ማሕበር፣ ቤት መግቢ ሄብሮን፣ ፋብሪካ ጫማ ሓደራ ምስ ደቁ፣ ወናኒት ትካል ወንደር ኒዮን፣ ማሕበር ምትሕግጋዝ ደቂ ዓተከሌዛን፣ ዳሜራ ሓላፍነቱ ዝተወሰነ ናይ ብሕቲ ማሕበር፣ ማሕበር ምትሕግጋዝ በዓለ ማርያም ተቐማጦ ኣስመራ፣ ST ትካል ጸባን ውጽኢት ጸባን፣ ፋብሪካ ኮስሞቲክስ ምስግና ብርሃነ፣ ከምኡውን ሲፓ ናይ ብሕቲ ኩባንያ ነፍሲ ወከፎም 10,000 ናቕፋ፣ ማሕበር ታክሲ ባረንቱ 7,000 ናቕፋ፣ ሕርሻ መርገዲ ዓዲ ቀይሕ፣ መዕረፊ ኣጋይሽ እምባጋልያኖ፣ መሸጣ መነጸር ዓይኒ ሰሎሞን እያሱ፣ ፋብሪካ ስፖንጅ ነጋሽን ኤሪትሪያን ኬሚካል ሶሳይቲን 5,000 ናቕፋ፣ መዕረፊ ኣጋይሽ ዳንን ትካል ስራሓት ጨው ኣልራጃሕን 3,000 ናቕፋ፣ ካቶሊክ ፓሪሽ ድማ 2,500 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብኻልእ ወገን ድማ ኤርትራውያን ነበርቲ በልጅምን ላክዘምበርግን ንተመሳሳሊ ዕላማ 18,229 ዩሮ ኣበርኪቶም። እቲ ወፈያ ኣባላት ኤምባሲ 2,609 ዩሮ፣ ህዝቢ 12,620፣ ኣባላት ሃማደ ኣብ ቤልጅም ድማ 3,000 ዩሮ ዘዋጽዎ እዩ። ኣብ ሕቡራት ኢማራት ዓረብ፣ ኣቡዳቢ፣ ዱባይን ሰሜን ኢማራትን ዝነብሩ ዜጋታት እውን ኣብ ርእሲ እቲ ኣብ ዝሓለፈ ሰሙናት ዘዋጽዎ 1,241,083 ድርሃምን 3,000 ዩሮን ኣብዚ ሰሙን እዚ 37,070 ድርሃምን ከም ዝወሰኹ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ብርክት ዝበሉ ዜጋታት ብውልቅን ብስድራ ቤትን ልዕሊ 500,000 ናቕፋ ወፍዮም ኣለዉ። ኣብ ንኡስ ዞባ ኣፍዓበት ምምሕዳር ከባቢ ናሮ ኣንስ ካብ 1996 ኣብ ሕርሻዊ ልምዓት ዝነጥፋ ዘለዋ ደቂ ኣንስትዮ ሳላ ብማሕበር ተጠርኒፈን ዝተገብረለን ናይ ጀነሬተር ሓገዝ ኣብ መነባብሮን ምምሕያሽ ከም ዘርኣያ ሓቢረን። እተን ነፍሲ ወከፈን 2 ሄክታር ዝተዓደላ ደቂ ኣንስትዮ ኣብ ልምዓት ኣሕምልትን ፍረታትን ከምኡውን ምርባሕ ጥሪት ተዋፊረን ንዕዳጋታት ከባቢአን ዝኸውን ምህርቲ የቕርባ ኣብ ርእሲ ምህላወን ንኻልኦት ደቂ ኣንስትዮ ኣብነት ኮይነን ከም ዘለዋ ገሊጸን። ንሳተን ኣስዒበን ብዝውንንኦ ዒላን ጀነሬተራትን መስኖኣዊ ኣገባብ ስለ ዝጥቀማ ዓመት ምሉእ ምህርቲ ይሓፍሳ ከም ዘለዋ ሓቢረን። ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ብኮሮና ቫይረስ ዝስዕብ መጠን ሞት ብተዛማዲ ከም ዝነከየ ኣብ ዝግለጸለን ዘሎ ሃገራት ኤውሮጳ፣ መንግስታት ንዝሰዓበ ቁጠባዊ ጸቕጢ ንምቅላል ተወሳኺ ናይ ምፍኻስ እገዳታት ስጉምቲ ክወስዳ ምዃነን ይገልጻ ኣለዋ። ኣብ ኤውሮጳ ኣብ ዝሓለፈ 24 ሰዓታት ኣስታት 2,800 ሰባት ከም ዝሞቱ ዝጠቐሱ ጸብጻባት፣ ጠቕላላ ቁጽሪ ምዉታት ናብ ልዕሊ 135,000 ክብ ኢሉ ኣሎ። ብዘይካዚ ኣብ ዝሓለፈ 24 ሰዓታት ልዕሊ 26,000 ሓድሽ መልከፍቲ ብምምዝጋቡ፣ ብጠቕላላ ኣብ ኤውሮጳ ብኮሮና ቫይረስ ናይ ዝተለኽፉ ቁጽሪ ልዕሊ 1,373,000 በጺሑ። በዚ ቅድሚኡ ካብ ዝነበረ መዓልታት ብተዛማዲ ዝተሓተ ምዃኑ ዝተገልጸ ሓድሽ መልከፍትን ሞትን ዝተተባብዑ መራሕቲ ናይተን ሃገራት፣ ነቲ ተወጢኑ ዝጸንሐ ናይ ምልዓል እገዳታት ስጉምቲ ዝድግፍ ፖሊሲታት የርቅቑ ከም ዘለዉ ክፍለጥ ተኻኢሉ ኣሎ። እንተኾነ ግን እቶም መራሕቲ ምስ ምፍዃስ እገዳታት ዜጋታት ነቲ ንምቁጽጻር እቲ ለበዳ ዝወጸ መምርሒታት ማሕበራዊ ምርሕሓቕ ብኣድማዕነት ከተግብርዎ እዮም ዝጽውዑ ዘለዉ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 30,000 ሓድሽ መልከፍቲ ከም እተመዝገበ ዝጠቐሱ ጸብጻባት፣ ጠቕላላ ቁጽሪ ዝተለኽፉ ናብ ልዕሊ 1,095,000 ዓሪጉ ከም ዘሎ ይሕብሩ። ብዘይካዚ ልዕሊ 2,000 ሓድሽ ሞት ብምምዝጋቡ፣ ጠቕላላ ቁጽሪ ዝሞቱ ልዕሊ 63,000 በጺሑ ኣሎ። እንተኾነ ግን ልዕሊ ፍርቂ ካብ ክፍላተ ሃገር ኣሜሪካ እቲ ተኣታትዩ ዘሎ ተረርቲ ስጉምታት ንዝፈጠሮ ቁጠባዊ ጸቕጢ ንምፍዃስ ከም ኣብያተ መግቢ፣ ትካላት መሸጣ ኣቑሑን ካልኦት ትካላት ንኡስ ንግድን ናይ ምኽፋት ስጉምቲ ክወስዳ ጀሚረን ኣለዋ። ቁጠባዊ ጸቕጢ ንምቅላል ዝውሰድ ዘሎ ምፍዃስ እገዳታት ተወሳኺ ለበዳ የስዕብ ምህላው ዝሕብሩ ክኢላታት ጥዕና፣ ክፍላተ ሃገር ኣሜሪካ ነቲ ስጉምቲ ብምጥንቃቕን ብዘገምታን ክወስድኦ እዮም ዘዘኻኽሩ ዘለዉ። ምስ ምልዓል እቲ እገዳታት ከም ዝምዝገብ ዘሎ ተወሳኺ ለበዳ እውን ከቢድ ጥዕናዊ ስክፍታ ዝፈጥር ምዃኑ ይሕብሩ። ብጠቕላላ ብዓለም ደረጃ ልዕሊ 3.3 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 234,000 ድማ ሞይቶም ኣለዉ። ቁጠባ ኣሜሪካን ኤውሮጳዊ ሕብረትን ኣብ ቀዳማይ ርብዒ ዓመት ኣዝዩ ከም ዘንቆልቆለ ተሓቢሩ። ንዝተዳለወ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ጃምላ ሃገራዊ እቶት ኣሜሪካን ቁጠባዊ ኣታዊታት ኣባል ሃገራት ኤውሮጳዊ ሕብረትን ካብ ምጅማር ዝሓለፈ ወርሒ ለካቲት ብዝተኣታተወ ተረርቲ ስጉምታት ምክልኻል ኮሮና ቫይረስ ኣብ ቀዳማይ ርብዒ ዓመት 2020 ኣዝዩ ከም ዘንቆልቆለ ተሓቢሩ። በዚ መሰረት ጃምላ ሃገራዊ እቶት ኣሜሪካ ብ4.8 ሚእታዊት፣ ቁጠባዊ እቶት ኣባል ሃገራት ኤውሮጳዊ ሕብረት ድማ ኣብ ተመሳሳሊ እዋን ብ3.3 ሚእታዊት ከም ዘንቆልቆለ ወግዓውያን ስታትስቲካውያን ጸብጻባት ኣነጺሮም። ብዘይካዚ ካብ ዝሓለፈ ወርሒ መጋቢት ኣትሒዙ ለበዳ ኮሮና ቫይረስ ንምቁጽጻር ብዝተወስደ ስጉምታት ኣብ ኣሜሪካ ልዕሊ 30 ሚልዮን ቅጥዕታት ስራሕ ኣልቦነት ብምምላእ ተጸበይቲ መንግስታዊ ደገፍ ኮይኖም ምህላዎም ክግለጽ እንከሎ፣ ኣብ ኤውሮጳዊ ሕብረት ድማ ካብ ዝሓለፈ ወርሒ መጋቢት ልዕሊ 14 ሚልዮን ሰባት ብዘይ ሽቕለት ከም ዝተረፉ ተሓቢሩ። እዚ ኣብ ቁጠባ ኣሜሪካን ኣባል ሃገራት ኤውሮጳዊ ሕብረትን ተኸሲቱ ዘሎ ምንቁልቋል ኣብዚ ካልኣይ ርብዒ ዓመት ብልዑል መጠን ዛይዱ ከም ዘሎ ዝእምቱ ክኢላታት እቲ ዓውዲ፣ ነቲ ቁጠባታት ንምድጋፍ ብመንግስቲ ኣሜሪካን ኮሚሽን ኤውሮጳዊ ሕብረትን ተሰሊዑ ዘሎ ቢልዮናት ዶላር እኹል ከም ዘይኮነ ይሕብሩ። እዚ ከምዚ ኢሉ እንከሎ፣ ድሕሪ ምብናን ኮሮና ቫይረስ ቁጠባዊ ኣካይዳ ሲንጋፖር መሰረታዊ ለውጢ ክግበረሉ ምዃኑ ቀዳማይ ሚኒስተር ሊ ሄሰን ብ30 ሚያዝያ ሓቢሩ። ገለ ኢንዱስትሪታት ዝኽተልኦ ሜላ ክቕይራ ክግደዳ ምዃነን ዝጠቐሰ መራሒ መንግስቲ ሲንጋፖር፣ ብኣንጻሩ ሓድሽ ናይ ሽቕለት ዕድላትን ኢንዱስትሪያዊ ንጥፈታት እውን ክፍጠር ከም ዝኽእል ኣሚቱ። ቀዳማይ ሚኒስተር ሊ ወሲኹ፣ መንግስቲ ሲንጋፖር ኮርፖሬሽናትን ኢንዱስትሪታትን ምስቲ ክውን ዘሎ ናይ ኣሰራርሓ ለውጢ ዝምጥን ኣገባብ ስራሕን ንዑ ዝበቅዕ ዓቕሚ ሰብን ንኽድልባ ደገፍ ከም ዘበርክት ኣፍሊጡ። ሚኒስትሪ ንግድን ኢንዱስትሪን ሲንጋፖር ኣብ ዘውጽኦ መግለጺ፣ ለበዳ ኮሮና ቫይረስ ንምቁጽጻር ዝተወስደ ስጉምቲ ኣብ ቁጠባ እታ ሃገር ብቐሊል ዘይግመት ኣሉታዊ ጽልዋ ገይሩ እኳ እንተሎ፣ ኣብ መሰረታዊ ቁጠባዊ ንጥፈታት እታ ሃገር ዝወረደ ጉድኣት ግን ክንድቲ ከም ዘይኮነ እዩ ኣነጺሩ። ቫይረስ ብደረጃ ዓለም ብገምጋም ኣስታት 40 ሚእታዊት ካብ ዓያዪ ዓቕሚ ሰብ ኣብ ማሕበረ ቁጠባዊ ጸገም ወዲቑ ከም ዘሎ ኣህጉራዊ ውድብ ዕዮ ኣፍሊጡ። እቲ ውድብ ብ29 ሚያዝያ ኣብ ዘውጽኦ መግለጺ፣ ዝበዝሑ ኣብ ዘይወግዓዊ ዓይነታት ስራሕ ተዋፊሮም ዝጸንሑ ልዕሊ 1.6 ቢልዮን ሰባት ብኣሉታ ተጸልዮም ምህላዎም ኣረዲኡ። ብደረጃ ዓለም ካብ ዘለዉ ኣስታት 3.3 ቢልዮን ሰራሕተኛታት፣ እቶም 2 ቢልዮን ኣብ ዘይወግዓዊ ስራሕ ተዋፊሮም ምጽንሖም ዝጠቐሰ ኣህጉራዊ ውድብ ዕዮ፣ ብሰንኪ ሕማም ኮሮና ቫይረስ ዳርጋ ሙሉእ ኣታዊታቶም ከም ዝሰኣንዎ ኣፍሊጡ። እቲ ሕማም ተገቲኡ ሰራሕተኛታት ኣብ ሓጺር እዋን ነናብ ስርሖም ምስ ዘይምለሱ፣ እቲ ኣሃዝ መሊሱ ክውስኽ ከም ዝኽእል ይእመት። ዳርጋ ኩለን ሃገራት ዓለም ሕማም ኮሮና ቫይረስ ንምቁጽጻር ድሕሪ ዝኣወጅኦ እገዳታት ማሕበረ ቁጠባዊ ንጥፈታት፣ መጠን ሽቕለት ኣልቦነት ብፍላይ ኣብተን ብቁጠባ ዝበልጸጋ ሃገራት ከም ዝወሰኸ ጸብጻባት የረድኡ። ሕማም ኮሮና ቫይረስ ኣብ ቁጠባ ዓለም ኣቐዲሙ ዘይተራእየ ቅልውላው ከስዕብ ከም ዝኽእል ክኢላታት ይእምቱ። ሩስያ ሚሳይል ክዋደደለን ዝኽእል ክልተ ነፈርቲ ውግእ ብክሊ ኣየር ባሕሪ ባልቲክ ብምብራራ ንሃገራት እቲ ዞባ ከም ዘቖጥዐ ተገሊጹ። ፊንላንድ፣ ዴንማርክን ፖላንድን ዝርከበን ሃገራት እቲ ዞባ እቲ በረራ ጸጥታዊ ስግኣት ከም ዝፈጥረለን ብምሕባር ተቓውሞአን ይገልጻ ኣለዋ። ይኹን እምበር እቲ በረራ ንቡር ልምምድ ምንባሩ ዝገለጸት ሩስያ ንኻልኦት ሃገራት ብኣሉታ ከም ዘይጸሉ ኣፍሊጣ ኣላ። እተን 12 ናይ ሓጺር ርሕቀት ሚሳይል ዝተዋደደለን ነፈርቲ ንኣስታት 8 ሰዓታት ኣብ ክሊ ባሕሪ ባልቲክ ከም ዝዘንበያ ሚኒስትሪ ምክልኻል ሩስያ ሓቢሩ። ምስ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኣብ ወተሃደራዊ ዘይምቅዳው ኣትያ ዘላ ሩስያ ብክሊ ኣየር ባሕሪ ባልቲክ፣ ኣትላንቲካዊ ውቅያኖስ፣ ሰላማዊ ውቅያኖስን ጸሊም ባሕርን ተመሳሳሊ በረራታት ከተካይድ ምጽንሓ እዩ ዝግለጽ። ሩስያን ኣሜሪካን ቅድሚ 30 ዓመታት ዝፈረምኦ ምፍራይ ናይ ማእከላይ ርሕቀት ሚሳይል ዝገትእ ውዕል ዝሓለፈ ዓመት ድሕሪ ምፍራሱ፣ ኣብ መንጎአን ዝጸንሐ ወተሃደራዊ ምትፍናን ክዓርግ ከም ዝኽእል እዩ ክእመት ጸኒሑ። ክልቲአን ሃገራት ኣብ ዝሓለፈ ቀረባ እዋን ዘካየድኦ ፈተነ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይላት ኣብ መንጎአን ንዘሎ ውድድር ምምዕባል ኣጽዋር ዘመልክት ምዃኑ ተንተንቲ ይእምቱ። ሕማም ኮሮና ቫይረስ ንምቁጽጻር ማሕበረ ቁጠባዊ እገዳታት ድሕሪ ምእዋጁ፣ መጠን ናይቲ ናብ ኣየር ዝትፋእ በካሊ ጋዛት ኣዝዩ ከም ዘንቆልቆለ ጸብጻባት ኣከባቢ ሓቢሮም። ብመሰረት እቶም ጸብጻባት፣ መጠን ካርቦን ዳይኦክሳይድ ኣብ ኣየር ብ8 ሚእታዊት ከም ዝነከየ፣ እዚ ድማ ዛጊት ዝለዓለ መጠን ምጉዳል ናይቲ ብከላ ባእታ ምዃኑ ተፈሊጡ። እዚ ከምዚ ኢሉ እንከሎ፣ ኣብ ኤውሮጳ ብሳዕቤናት ብከላ ኣየር ዝኽሰት ዝነበረ መጠን ሞት ብኸፊል ከም ዝጎደለ ሓድሽ መጽናዕቲ ሓቢሩ። በዚ ኣብ ዝበዝሓ ሃገራት ኤውሮጳ ተኣዊጁ ዘሎ እገዳታት ምንቅስቓስ፣ ቁጽሪ እቶም ምስ ብከላ ኣየር ብዝተተሓሓዘ ሕማማት ናይ ዝሞቱ ናጽላታት ብኣስታት 12,000 ከም ዝጎደለ እቲ መጽናዕቲ ብተወሳኺ ኣረዲኡ። ኣብ ኣባል ሃገራት ኤውሮጳዊ ሕብረት ብሰንኪ ብከላ ኣየር ዓመታዊ ኣማኢት ኣሽሓት ከም ዝሞቱ ጸብጻባት ጥዕና የረድኡ። ሰራዊት ሞዛምቢክ ንሓደ ወርሒ ብዘካየዶ ስርሒት ኣስታት 130 ዕጡቓት ከም ዝቐተለ ኣፍሊጡ። በቲ ኣብ ሰሜናዊ ክፋል ሞዛምቢክ ዝተኻየደ ስርሒት ኣማኢት ከም ዝቖሰሉ ዝሓበረ እቲ ሰራዊት፣ ከከም ኣድላይነቱ ከም ዝቕጽሎ ገሊጹ ኣሎ። እቲ ስርሒት መልሰ ግብሪ ናይቲ ኣብ መጀመርያ ወርሒ ሚያዝያ ኣብቲ ከባቢ ዝተኻየደን ልዕሊ 50 ሰላማውያን ሰባት ዝቐዘፈን ሽበራዊ መጥቃዕቲ ምዃኑ ተገሊጹ። ኣብ ሞዛምቢክ ብሓፈሻ፣ ሰሜናዊ ሸነኽ ድማ ብፍላይ ብዝካየድ ተደጋጋሚ መጥቃዕትታት፣ ጸጥታዊ ኩነታት እታ ሃገር እናንቆልቆለ ከም ዝመጸ ይሕበር። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፎኖ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።